ጨና ኣዳም ኣብ ራድዮ ኤረና። ሰላም፣ ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ናብ ሙሉእ ትሕዝቶ መደብ ጨና ኣዳም ድሕሪ እዛ መሰጋገሪት ሙዚቃ። هذه إذاعة إرنا. ፈለማ ኤሮጳ ዝመጻእኩሉ ምልልስ፣ ማለት ናይ ምብህሃል ባህሊ ገለ ኤርትራውያን ኣብ ዳያስፖራ ብዙሕ ኣሰንብደኒ ምንባሩ እዝክር። ሎሚ በጺሕዎ ዘሎ ደረጃ ኸ ኢልኩም ንትሓቱ፣ ደሓን ተረዲኤኩም ኣለኹ። ንቐጽል ናብ ናይ ሎሚ ዛዕባና። ማለት ኣብ ሕብረተሰብና፣ ኣብቲ ዝዓበኹሉ ቤት ብውሕዱ፣ ብደረጃ ዕድመ ትጽቢት ዝግበረሉ ናይ ኣበሃህላ ኣገባብን ስነ ልቦናን እየ ዝፈልጥ። ዓቢ ከም ዓቢ፣ ንእሽቶ ከም ንእሽቶ፣ እኹል እውን ከም ብጽሕንኡን ትጽቢት ዝግበረሉን ብልኡም መንገዲ ወይ እውን ስምዒት ብዘለዎ ኣገባብ ከከም ኩነታቱ ሓሳቡ እገልጽ፣ እምዕድ፣ እግስጽ፣ ዕላል ተኾነ እዕልል፣ ዛንታ እንተኾነ እውን እዘንቱን። ንሓድሕዱ ኣብ ባእስን ዕግርግርን ኣብ ጽልእን እንተሃለዎ እውን ብኽብረትን ብትሕትናን እዩ ዝለዓዓል። ኣብ ዘረባ እውን ኣይኮላለፍን። ሓሳብ ካልኦት፣ ማለት ንሓሳብ ካልኦት ንምቅዋም ስነ ልቦና ባህሊኡ ከይሃረምካ ብሜላ ምትእርራም። ካብዚ እንተቐጺለስ ምግናን ደኣ ክመስል እዩ እምበር፣ ኣዝዩ ምስጉን ናይ ምብህሃል ኣገባብ ኣለና እዩ። ክንነቕፎን ክንእርሞን ዝግብኣና እውን መሊኡ ከም ዘሎ ኣይረሳዕኩን። ኣብዚ ዓውዲ ናይ ምብህሃል ክእረም ዘለዎ፣ ከም ተምሃሪት ናይ ኮሚኒኬሽን፣ ማለት ናይ ምብህሃል፣ ክእረም ዘለዎ ኣገባብ ኣዘራርባን መልእኽትኻ ምብጻሕን ከም ዘሎ እሰማማዕ እየ። ንዕኡ ኣመልኪተ እውን ቅድሚ ሎሚ ብዙሕ ዝጸሓፍኩ መስለኒ። ዘይበልኩ እንተኾንኩ ከኣ ደሓን፣ መዓልቲ ሓልዩ መምጽኦ ይተርፎን እሞ ጥራይ ኣሳልዩኒ። ኣብ ሓሳበይ ርእይቶኹም ሃቡ። ብሓንሳብ መታን ናብቲ ዝሓሸ እንብሎ እናተኣራረምና ክንስጉም። ብዝኾነ ናብቲ ዛዕባይ ክምለስ፣ እዚ ኣብዚ ስደት ዝጸንሓኒ ኣዘራርባ ከምዚ ጥረ ነገር እዩ። ስድነት ድዩ፣ ድፍረት ድዩ፣ ዕሽነት ድዩ ከተለልዮ ኣዝዩ ከቢድ እዩ። ሓደ እኹል ሰብ ንመጻምዱ ወይ እውን ንደቁ ወይ እውን ንጋሻ ብምዝንጣል ይዛረብ። ኣነ ዘይለመድክዎ ኮይኑ ልበይ ክትነፍር ብዙሕ ተረባሪብና። ዝተዓዘብክዎ ከይተረዳእክዎ ክገድፎ ካብ ዝጽገሙ ሰባት እየ እሞ፣ እቲ ሰብ ስለምንታይ ከምኡ ዝኣመሰለ ኣገባብ ኣዘራርባ እዘውትር? ሓሪቑ ድዩ ነይሩ? ስለምንታይ ከ ሓሪቑ? ዘሕርቕን ክንድኡ ጎነጻዊ ኣጠቓቕማ ቃልን ዘስዕብ ኩነታት ኣይነበረን እሞ፣ ኣብቲ ፈለማ ብዙሕ ገረመንን ኣሰንበደንን። ነዚ ከምዚ ዝኣመሰለ ባህሪ ዝእርም ወይ ድማ እቲ ብዘይ ኣገባብ ክለዓልን ክዝንጠልን ዝጸንሐ፣ ከምኡ ክለዓል ከም ዘይፈቅድ ዝቃወም ወይ እውን ንነብሱ ዝዳፋዕ ሰብ ድማ ኣይጎነፈንን። ጥረ ጥርኡ ይውርውር፣ ተወቃዒ ሓንቲ ከም ዘየጋጠመ ብምስሊነት እናኽመስመሰ ኣይተጎዳእኩን ዝዓይነቱ ኣብቲ ዕላል ይጽንበር። ኣብ ፍሉይ ዛዕባታት እሞ ፍጹም ዶብ ዝሰሓተ ምልልሳት ንቡር ዝገበሩ ሰባት ተዓዚበ። ንኣብነት፣ ንሓደ ቅድሚ እቲ እዋን ፍጹም ዘይትፈልጦ፣ ንሰላምካ ኣእዳውካ ሰዲድካ፣ ደሓን ዶ ድሕሪ ምብህሃል፣ ጥር ኢልካ፣ "ተቓዋማይ ዲኻ ደጋፋይ?" ኢልካ ምሕታት። ካብዚ ዝሓልፍ ኣብ ውልቃዊ ህይወት ድማ፣ "ተመርዒኻ ዲኻ? ተመርዒኺ ዲኺ ኣይተመርዓኽን?" "ኣይ፣ ኣይተመርዓኹን።" "እሂ፣ ወላ?" "እንታይ ወላ ደኣ? ሓዳር ዘይትገብር? ሓዳር ዘይትገብሪ? ብንእሽቶኻ እዩ ጽቡቕ።" "ሕራይ፣ ሓደ መዓልቲ።" "እንታይ ሓደ መዓልቲ? ቀርኒ ዲኻ ከተውጽእ?" "ኣለዋ፣ ኣለዉ እንመሊኦም ኣብዚ ደቂ ዓድኻ። ዘለዉ ደቂ ዓድኺ።" ኣብ ካልእ ዛዕባ፣ "ወረቐትካ ሒዝካ ዲኻ?" ጓል ተኾነት፣ ወረቐትኪ ሒዝኪ ዲኺ? ኣይ ኣለኹ፣ ኢንተርቪው ገይረ ይጽበ ኣለኹ። ሳብ ሕጂ ሰለጠክን? እንታይ ኢልካ ዲኻ ኢድካ ሂብካ? ደሓን፣ ኣምላኽ ኣብ ዝወድኦ ክሰልጥ እዩ። መዓስ ዲኻ መጺኻ? መዓስ ዲኻ መጺኺ ኣብዚ ዓዲ? ኣብ ከምዚ ዕለት፣ ከምዚ ዓመተ ምህረት። እሞ ደንጊ ወረቐትካ። ከምዚ ይድንጉን እዩ። እዋእ፣ እሞ ናተይ ሕመቕ ድዩ? ናትካ እወ። ኣይ ብሃሞ ዝመጹ እንድዮም ወረቐት ተቐቢሎም። ትሰርሕ ዲኻ ኸ? ስድራ ትሕግዞም ዲኻ? እዋእ፣ እወ ሕግዝ። እሰርሕ እወ፣ ተምሃራይ እንድየ ዘለኹ ናይ ቋንቋ። ናይ ምሸት ከኣ ኣብ ሬስቶራንት እሰርሕ። እንታይ፣ ሸሓኒ ትሓጽብ ማለት ድዩ? እዋእ፣ ሸሓኒ ምሕጻብ እንታይ ድዩ? ሓጽብ እወ። ከይተምሃርኩ ደኣ እሞ በየናይ ትካል ከይደ ክሰርሕ? ካብ ሪልኢ ስራሕ ኣሎ እንዶ ኣብ ነብስኻ ዝሑል ኢኻ። ወረቐት የብልካ፣ ስራሕ የብልካ፣ ጥዑይ። ዝሒልካ፣ ዝሒልካ። ካብ ዘይትፈልጦ ሰብ ነዝን ካልእን ዝመስል ክንድዚ ሕቶታት፣ ማዕዳ፣ ዝንጠላ፣ ምቅላል፣ ድፍረት ዝዕጠቑ ኣተና ዘለዎ ሕቶታት። ንቡር። በቃ ንቡር። ከምዚ ዓይነት ሕቶታት ንቡር። እቶም ተሓተትቲ እውን ክሳብ እቲ ሕቶ ዝውድኣሎም ተሸቑሪሮም ድሕሪ ምምላስ፣ ሓደ እኳ፣ ንዓባ ስለዝግሄር፣ ከመይ እናበልካ ዲኻ ትዛረበኒ ዘለኻ? ዝብል የለን። እቲ ብኣፉ ጓሓፍ ዝተፍእ ድማ ብዘይተሓታትነት ካልእ መዓልቲ ንኻልእ ሰብ ከምኡ ደግሞ። ከምኡ ኢሉ ብኡ ገይሩ ተጻብኦ ስለ ዘይጎንፎ ኣካል መዓልታዊ ባህርያቱ ኸውን። ብልሳኑ ሰብ እናሕበጠ ድማ ብዓሽኡ ነብር። ንሕና ድማ ሰኣን ነቶም ውሑዳት ዝጎንፉና ኣብ እዋኑ ምእራምና ወይ ዋጋ ጌግኦም ከም ዝረኽቡ ምግባርና፣ ዘይንቡር ኣገባብ ኣበሃህላ ክስስን ብምፍቃድና፣ እዚ ሎሚ ብዙሓት ከም ጌጋ ዘይርእይዎን ንቡር ምብህሃል ዝወሰድዎን ዓይነት ሕብረተሰባዊ መድረኻት ኣተባቢዕናን ነተባብዕ ኣሎናን። ከምቲ ሕብረተሰብና ነዚኦም ዝኸውን ልክዕ ቃል ዘለዎ፣ እዞም ብኣፎም ቀልቀል ዝወጹ፣ ፎእ፣ ትጨኒ ኣለኻ ሰኣን ምባልና፣ ኣብ ሽንቲ ቤት ምስኦም ምንባር ዶ ይልመድ እዩ? ኣየናይ ዶ ይቀልልን? ነቲ ዝጨኑ ምእላይ ወይ እውን ኣብ ጨና ምንባር? ብርግጽ፣ ንኹሉ ስነ ምግባር ዝጎደሎ ነቒፍካ ኣይትእርሞን ኢኻ። ባህርያት ሰብ ክልወጥ ከቢድ እዩ ኢሎም ዝምጉቱ ወይ እውን ሓቀኛ መጎት ዘቕርቡ ሰባት ኣለዉ። ምስዚኦም እሰማማዕን ኣይሰማማዕን። ሓደ ኣኽብሮት ዘይብሉ ሰብ ናብ ቅኑዕ መንገዲ፣ ማለት ኣሉታዊ ኣገባቡ ክልውጥ ወይ እውን እቲ ድፍረቱን ዕሽነቱን ክገድፍ ንዘይደሊ ሰብ፣ ንስኻ መዝሓሊ ዕሽነቱን ደረት ዝሓለፈ ኣገባብ ምብህሃሉን ድፍረቱን ዝኸውን የብልካን። ኣበይ ከም ዘንበብክዋ ዘይዝክራ፣ "There was disrespect and I chose distance." ድፍረት ነበረ እሞ ምርሓቕ መረጽኩ ወይ እውን ርሕቀት ሓለኹ እትብል ኣበሃህላ ለንቀነ ኣንቢበ ነይረ። ክብረቶምን ክብረት ሰብን ዘይሕሉ ባህሪ ምስ ዘለዎም ሰባት ንግሆ ንግሆ ብዓሻ ድፍረቶምን ስድነቶምን ዶብ ዝሓለፈ ኣተሓሳስባኦምን እናተጀለጥካ ምንባር ስለምንታይ ይምረጽ? ስለምንታይከ ንስኻ ክንድኦም ሓፊርካ ወላ ሓንቲ ከም ዘይበሉኻ መሲልካ ይኽምስመስን ነቲ ኩነታት ከም ዝርሳዕ እግበርን? እትረፍ ኣብቲ ብውልቂ ዝግበር ርክባት ኣብ ልዕሌኻ ክብረት ዘየርእን ስነ ምግባር ዘይብሉ ኣገባብ ኣዘራርባ ዘዘውትርን ፈላጢ ንበሎ፣ መቕርብ ንበሎ፣ ወዲ ዓዲ ወይ እውን መጻምዲ ወይ እውን ናይ ቀረባ ሰብ፣ ክብረት ዝጎደሎ ትሕዝቶ ዘለዎ መደብ ምስማዕ እውን ሰላምካ ምርባሽን ዶብካ ክጠሓስ ብድልየትካ ምፍቃድን እዩ። ገለ ካብዞም ኣቐዲምና ክንጠቕሶም ዝጸናሕና፣ ኣብ ፈለማ እግረይ ኣብ ስደት ዘስተውዓልኩሎም ዝመስል ስነ ልቦና ዝውንኑ ሰባት፣ ሎሚ ጽቡቕ ዕድል ኮይኑሎም፣ ካብቲ ብኣካል ንኸባቢኦም ዘቑስልዎ ሓሊፎም፣ ማሕበራዊ ሚድያ ብዝመጠወሎም ዕድል፣ ኣብ ቴሌፎናት፣ ኣብ ቀጥታ መስመር ኣትዮም፣ ኣብ ማሕበራዊ ሚድያ ብኣፎም ቅልቅል ክወጹ፣ ብገዛእ ገንዘብካ፣ ቴሌፎንካ፣ ላፕቶፕካ፣ ቴሌቪዥንካን ድሌትካን ነቲ ረሳሕ ኣተሓሳስባኦምን ነቲ ዘይስነ ምግባራዊ ኣዘራርብኦምን ዘስካሕክሕ ድሕረቶምን ምዕጣንን ምጽዋርንከ ኣበይ ንምድቦ? ወይለይ፣ ገገዝኦም ኬድና ዲና ስነ ስርዓት ክነትሕዞም ደልያ ዶ ትብሉ ኣለኹም? ወላ ከምኡ ግበሩ ወይ ከምዚ ድገሙ፣ ከምቲ ትገብሩ ከምዚ ድገሙ ኣይክብልን እየ። ሰብ ዝመረጾ ክገብር መሰል ከም ዘለዎ ስለ ዝኣምን፣ እቶም በዞም ከምዚ ዝኣመሰሉ ሰባትን በዳን ኣተሓሳስብኦምን ዝሰልኩኹምን ፍታሕ እትደልዩን ግና፣ ገዝኦም ከይከድኩም ንዓኣቶም ዘይትርእዩሉን ዘይትሰምዑሉን ሰላም ኣእምሮኹም ድማ እትሕልውሉን መንገዲ ኣሎ ይብሎም። እዞም ሰባት ካብ ፈለማ ኣብቲ ቤታቶም ኣገባብ ጌርካ ተዛረብ ተባሂሎም ስለ ዘይተኾስኮሱን ኣፎም ንሕማቕ እናኸኸፍቱ ሕብረተሰብ ፎእ ትጨኑ ኣለኻ ስለ ዘይተባህሉን እዮም። ስለዚ ነቲ ትፍኦም ብዘይ ምስማዕ፣ ምርኣይን ምትሕልላፍን ከምቲ ኣቐዲምና ዘልዓልናዮ ኣብ ትሕቲ ቴሌፎን ተሓቢኡ ዘሕስረካን ዘደፍረካን ካብቲ ናይ ኣካል ፍልልይ ስለ ዘይብሉ ካብ ድፍረት ርሕቀት ንምረጽ። ርሕቀት ንዓና ጥራይ ኣይኮነን ጠቓሚ። ነቲ ኣባሲ ወይ እውን ነቲ ደፋሪ እውን ዋጋ ስድነትካ ከም እትረክብ ዘምህር እዩ እሞ፣ ንጌገኛ ተሓታቲ ዝገብር ሕብረተሰብ ክንሃንጽ፣ ክብረት ኣልቦ ናይ ዝኾኑ ሰባት ባህሪ ከነሳሲ ዝጠፍእ ግዜ ኣይሃልወኒ፣ ኣይሃልኺ፣ ኣይሃልኻ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቅንዩ።